ኣልኮል ሰትዮም ተባኢሶም፣ ተቓቲሎም፣ ስራሕ ኣይፈትዉን እዮም፣ ማለት ህኩያት እዮም። ምስ ካልኦት ስደተኛታት ክረኣዩ እንከለዉ ኣብ ምውህሃድ እቶም ዝደኸሙ ሕብረተሰብ እዮም። ዝበዝሑ ናይ ፖለቲካ ስደተኛታት ኣይኮኑን። እቶም ዕቕቦም እተነጽጉ እውን ክስጎጉ ተኽእሎ ኣሎ። ወዘተ ዝብሉ ዜናታት ኣብ መራኸቢ ብዙሃን ሃገረ ስዊዘርላንድ ንእዝንና ሓድሽ ኣይኮነን። እዚ ስእሊ እዚ ብኸመይ እዩ ተፈጢሩ? ንኹሎም ኤርትራውያን ስደተኛታት ኣብ ስዊዘርላንድ ኸ ዝውክል ድዩ? ካብቲ ብመራኸቢ ብዙሃን እታ ሃገር ዝቐርበልና ዘሎ ሓበሬታ ውፅእ ኢልና ክንሪኦ እንከለና፣ ኤርትራውያን ስደተኛታት ኣብ ሃገረ ስዊዘርላንድ ከመይ ይነብሩ? ማሕበራዊ ህይወቶምን ካልእን ብሕብረተሰብ እታ ሃገር ከመይ ይረአ ወይ እንታይ ስእሊ እዩ ዝፈጥር? ኣብ ምውህሃድ ምስቲ ሕብረተሰብ ብውልቆም ይኹን ብሓገዝ ዝተፈላለያ በርጌሳውያን ማሕበራት ዘካይድዎ ንጥፈታት ከመይ ዝበለ እዩ? ናይ ስራሕን ትምህርትን ዕድላት ንምርካብ ዘጋጥሞም ናይ ሓበሬታ ሕፅረታት ከ? ከምኡ እውን መሰረታዊ ኣፍልጦ ሕጊ፣ ህዝባውን ማሕበራውን ኣገልግሎታት እቲ ዝኣተውዎ ሃገር ብኸመይ ክረኽቡ የድልዮም? ኣተሓዛ መንግስቲ ስዊዘርላንድ ኣብ ልዕሊ ኤርትራውያን ስደተኛታት ከ ከመይ እዩ ዝመስል? ዝብሉ ሓያሎ ሕቶታት ኣለዉ። ኤርትራውያን ዳያስፖራ ኣካዳሚ ኣብ ስዊዘርላንድ ኤርትራውያን ስደተኛታት ኣብ ምሕጋዝ ዝነጥፍ ብስዊዘርላንዳውያንን ኤርትራውያን ስደተኛታትን ዝቖመ ማሕበር እዩ። ነዞም ኣቐዲመ ዝጠቐስክዎም ኩሎም ብድሆታትን ሽግራትን ኤርትራውያን ስደተኛታት ንምብዳህ ከም ዝሰርሕ ይዛረብ። ብኸመይ ስደተኛታት ይሕግዝ? እንታይ ዓይነት ሓገዛት ይገብር? እዝን ካልእን ንምፍታሽ ምስ መስራቲ ትካል ኣባላትን ተሳተፍትን እተኻየደ ዕላል ኣብዚ ቀረባ መዓልትታት ክንዝርግሐልኩም ኢና። ክትከታተሉ ኣቐዲምና ብኽብሪ ንዕድም። ስመይ ፍናን ይበሃል። ኣብ በርን ኣብ ስዊዘርላንድ ይቕመጥ ማለት እዩ። በርን ኣብ ርእሲ ከተማ ናይ ስዊዘርላንድ እያ። ኣብ ሕጂ ኣብ መፅኦ ዘለኹ ኣብ ዲያስፖራን ኤርትራውያን ዲያስፖራ ኣካዳሚ እዩ። ቅድሚ ዓመት ኣብዚ ዝመፀኹሉ ብመገዲ ፌስቡክ ሓበሬታት ኣብ ዝመፀኒ ድሕሪኡ ናብዚ ክፍትነ ኢለ መፅአ። ኣብዚ ኣልስ ታይልነመር ወይ ድማ ተሳታፊ፣ ከም ተሳታፊ ወገን ኮይነ ኣብዚ ንሰሙን ዝኾን ኮርስ ወሲደ ነይረ፣ ዲፕሎም ሂቦምኒ። ካብኡ ድሕሪ ዓመት ድማ ከባቢ ናይ 6 7 ወርሒ ዝኸውን ኣብ ፍራይሳይት ኣብ ግዜ ዕረፍቲ ዘለና ንዓይ ማለት እዩ። ኣብዚ መፅአ ወይ ድማ ኣብ ዝተፈላለየ ከተማታት ከድና ከምዚ ፕራክቲስ ንገብር ነርና። ሕጂ ኣብዚ ሕጂ ዘለኹዎ እዚ ከዓ ንሓደ ሰሙን ዝኸውን ከምዚ ሓላፍነት ወይ ድማ ፋሲሊቴት ከምኡ ኮይነ ነዚ ሰሙን እዚ ክሳርሕ ወይ ድማ ክሳተፍ መፅእ ኣለኹ። ስመይ ርትዕ ተስፋ ልኡል ይበሃል። ኣብ ተቐማጢት ስዊዘርላንድ እየ፣ ኣብ ከተማ በርን። ኣብዛ ዓዲ ከባቢ 5 ዓመትን ፈረቓን ገይረ ኣለኹ። ኣብዚ ክንድኡ ዝገበርኩሉ ግዜ ዝበዝሕ እቲ ዝሰራሕክዎ ምስ ስደተኛታት ኮይኑ ምስ ኤርትራውያን እዩ ማለት እዩ። ኣብቲ መጀመርታ ብምትርጓም ወይ ከዓኒ ኣብቲ ዝቕመጦ ምምሕዳር ነቶም ኤርትራውያን ናይቲ ምምሕዳርና ተቐመጥቲ ወኪለ ንዕኦም ምኽርታት ይልግሰሎም። ከመይ ጌርካ ኣብዛ ዓዲ ተዋሃሂድካ ትነብር፣ እንታይ እንታይን መገድታት ንትምህርቲ ዝምልከት ድዩ ንሕክምና ዝምልከት ኩሉ ዘሎ መቸም ንዓናት ነቲ ዕለታዊ መነባብሮና ዘገድሰና ሓበሬታ ኣብ ምሃብን ኣብ ምልዋጥን ይነጥፍ ማለት እዩ። ካብኡ ተበጊሰ እውን ልክዕ ንክሕግዝ ጥራይ ወይ ክሰርሓሉ ጥራይ ዘይኮንኩ ከማዕብሎ ስለ ዝደሊኹ ናይ ናቱ ዓይነት ዓውዲ ትምህርቲ እውን የጽንዕ ኣለኹ። ኣብዚ ናይ ኤድኣ ወይ እዚ ኤሪትሪያን ዲያስፖራ ኣካዳሚ እዚኦም ኣብዚ ዝሰርሑ እየ ሰሚዐ፣ ልክዕ እንታይ ከም ዝገብሩ፣ እንታይ እንታይ ንጥፈታት ከም ዘለዎም ምስ ሓበሩኒ፣ እቲ ናተይ፣ እቲ ኣነ ዝገብሮ ዘለኹ፣ እቲ ኣብ ናትናይ ሕብረተሰብ፣ ኣብቲ ናተይ ኮሚኒቲ፣ ኣብ ኤርትራውያን ዘካይዶ ንጥፈታት ዝሰማማዕ ወይ ንዕኡ ዝድግፍ ኮይኑ ስለ ዝረኸብኮ ልክዕ ክሳተፍ ወሲነ ማለት እዩ። ክሳተፍ ኣብ ዝጀመርኩሉ ድሮ ሓደ መዓልቲ ኮይኑ ኣሎ። እቲ ትፅቢተይ ካብ ትፅቢተይ ወፃኢ ኮይኑ ኣይፀንሐንን። ምኽንያቱ ልክዕ እቲ ዝደልዮ ዝነበርኩ እዩ። እቲ ኣነ ክበፅሖ ዝደሊ ዕላማ እዩ እውን ሒዙ ዝኸይድ እዚ ፕሮግራም። ንሱ ከዓ እንታይ እዩ? ንሕናስ እኹል ዓቕሚ ኣለና፣ እኹል ብቕዓት ኣለና። ነቲ ናትና ከመይ ጌርና ነንሕድሕድና ንተሓጋገዘሉ? ከመይ ገይረ እቲ ኣነ ዝፈልጣ ሓደ ከማይ ኤርትራዊ ልክዕ ኣብ ናይ ምውህሃድ መስርሕ ዝርከብ ከ ክበፅሓ ይኽእል? ኣነ ካብዚኣ ሒዝያ ዝኸድኩ ከመይ ገይረ ነቶም ካልኦት ኣብ ናተይ ኮሚኒቲ ዘለዉ ወይ ኣብቲ ዝቕመጡ ዘለዉ ኣከባቢ ዘለውስ ከብፅሓሎም ይኽእል እያ ናተይ ድሌት ማለት እዩ። ልክዕ ንዕኡ ዝድግፍ ኮይኑ ረኺበዮ ኣለኹ። اسمي إبراهيم يوسف محمد من كانتون سنغالن. عندي سنتين و4 شهور هنا في 8 شهور تقريبًا في سويسرا، وعضو في Eritrean Diaspora Academy. السنة اللي فاتت تقريبًا كنا تلامذة هنا، تلاميذ في Eritrean Diaspora Academy. فطورنا وأنشأنا جروب، وتطورنا وعملنا Ausbildung في Eritrean Diaspora Academy. فالسنة دي هسه حاليًا بندرس الطلبة الجدد إن شاء الله، تأهلنا وبندرس الطلبة الجدد اللي بيجونا هنا. وفي Eritrean Diaspora Academy هنا عندنا حاجات كثيرة اللي ما شاء الله اللي درسناها واللي نفعتنا في حياتنا. فعندنا هنا العمل الجماعي أهم شيء هنا معانا نحن. فما شاء الله يعني كلنا عندنا جروب متوحد، فما عندنا زول يأمرنا ولا يقول لنا اعملوا كده ولا افعلوا كده. فالعمل هنا جماعي والفكر كله جماعي، يعني نتبادل الآراء والأفكار ونجيب شيء جديد. فعملنا أشياء كثيرة، من ضمنهم بندي هنا كورسات الاندماج بالنسبة للمجتمع الإريتري هنا ده، إنهم يندمجوا مع الشعب السويسري. ففي أشياء كثيرة كمان بالنسبة كمان للشباب. Verein كمان عاملين كمان نادي هنا، عملنا نادي في أراو كمان للإريتريين كمان جديد مع Eritrean Diaspora Academy. وكنت كمان برضو عملت مشروع في الراينتال بالمدينة بتاعي أنا. كنت عندي مشروع مع مدير بلدية كانتون سنغالن. ففي Eritrean Diaspora Academy تعلمنا منه كثير، وتعلمنا إنه كيف إنه الواحد يقدر يطلع اللي جواه. عندنا في ناس كتار جواها كثيرة ومواهب داير تطلعها، فما بيلقى الدافع وما بيلقى الزول يعني اللي يوجهه. ففي Eritrean Diaspora Academy لقينا الفرصة هذه. ሽመይ ኣይዳ ሃይለ ይበሃል። ዝነብረሉ ቦታ ካንቶን በርን እዩ። ኣብ ከተማ በርን ንነብር። ዝሰርሓሉ ቦታ እንኮላይ ኣብ ኡማ ዝበሃል ማለት እዩ። እሱ ማለት ስደተኛታት ብዘይ ወለዲ ትሕቲ 18 ዓመት መንግስቲ ዝኣልዮም ኣብኡ ይሰርሕ፣ ኤክስተርን ይሰርሕ ማለት እዩ። ኣብቲ ዝሰርሓሉ ቦታ ነቶም ትሕቲ ዕድመ ዘለዉ ንኣልዮም፣ ንኣብነት ናይ መነባበሪኦም ድዩ፣ ናይ ትምህርቲ፣ ከምኡ ጥዕንኦም፣ ካልእ ናይ መዓልታዊ ንጥፈታት ህይወቶም ንሰንዮም። ስጋብ 18 ዓመት ኣኽሉ፣ 18 ምስ ገበሩ እንኮላይ ይወፁ፣ ከም እኹል ሰብ ኣብ ካልእ ይስልዑ ማለት እዮም። ናተይ ተመክሮ ንባዕለይ ኣነ ስደተኛ እየ ነይረ። 14 ዓመት ገይረ ኣለኹ ብዛ ዓዲ። ልዕሊ 3 ዓመት ኮላይ ኣብዚ ኡማ ይሰርሕ። ነዞም መንእሰያት ትሕቲ ዕድመ ኣብዚ ዘለዉ ናህና ሓገዝ ደልዮም፣ ብዓብዩ እቲ መንግስቲ ክኢልዎም እዩ ድኸይድ ኩሉ ነገሮም። ግን ንሕና ተወሳኺ ከም ሕብረተሰብ ኤርትራውያን ክነፅጎም ከም ደይብልና ናትኦም ሒዞሞ ዝመፁ ባህሊ ኣሎ። እዚ ማለተይ ክመፁ እንከሎ ካብ ስደት ኣብቲ ዝዓብይሉ ደረጃ ዕድመ ስለ ዝመፁ ዘለዉ፣ ደቂ 12፣ ደቂ 14 ስለ ዝኾኑ፣ ኣብኡ ሒዞሞ ዝመፁ ባህሊ፣ ኣዘራርባ፣ ኣካያይዳ ኣሎ። እዚ ከዓኒ መን እዩ ድሕግዞም? ንሕና ኢና ንሕግዞም። ኣነ ኩላህና፣ ናይ ኩላህና ስራሕ እዩ። ክነፅጎም የብልናን። ሞራል ንወዲ ሰብ የድልዮ እዩ። ንኣብነት ሓደ ሓኪም እንድሕሪ ንሕሙም ክትሓዊ ኢኻ እንድሕሪ ኢልዎ፣ እቲ መድሃኒት ቅድሚ ምውሳዱ እቲ ሰብ እንታይ ይኾን? ተስፋ ገይሩ ይትስእ እዩ። ንሕና ከዓኒ ወዲ ሰብ መንእሰይ ኣብ ዝዓበየሉ ግዜ ኣጆኻ ሞራል ካባና ስለ ዝደሊ፣ እዚ ናይ ኩላህና ስራሕ እዩ። በዚ ኣጋጣሚ ክላወብ ደሊ፣ ብዝረኸብናዮ መንገዲ፣ ንኣብነት ኣብ ሕብረተሰብና ኮሌክቲቭ ብሓንሳብ ኢና ንነብር። መርዓና፣ ሓዘን፣ ዝኾነ ነገር ኣብቲ ዝእከበሉ ግዜ ኣጋጣሚ በዚ ኣጋጣሚ ክመፁ ከሎ እቶም መንእሰያት ወይ በዚ ኣጋጣሚ ክንረኽቦም ከለና ናህና ሞራል የድልዮም። ንሳ ጥራሕ እዮም ካባና ዝደልዩ። ከምኡ ከም ስድነት ተቖፂሩ ኣልኮል ሰትዮም እዚኦም ስድታት እዮም ገለ ክንብል የብልናን። ንዓኣቶም ማንም ሰብ ዝርእዮም የብልና። ኣብ ጎኖም ዝጎድሎም ነገር ኣሎ። ኣቦና ኣደን ድዩ ካልእ ካልእ ነገራት ዝጎድሎም ኣሎ። ልክዕ ከምቶም ኣብ ገዛና ዘለዉ ኣሕዋትና ዊን ደቅና ክንርእዮም የብልናን። ንዓኣቶም ንኣልዮም ኢና ኣለና። ንዓኣቶም ምስ ስድነት ክንቆፅሮ የብልናን። ክንኣልዮም ክንሕብሕቦም ኣብ መንጎና ክንእትዎም ክንክእል ክንፍትን ኣለና። ስለዚ እሱ ምስ ንገብር ንዓኣቶም ዓቢ ነገር እዩ። ንዓና ንእሽተይ ነገር ኢና ንገብረሎም ዘለና። ባዕልና ተሰኪምናዮ ንኸይድ ኣለና። እዚ ክብል ደገደድኒ ከዓ ብዙሕ ኣብ ሕብረተሰብና ከም ምኽሪ ወይ ከዓ ከምዚ መግናሕቲ እዚኦም ስድታት እዚኦም ሰትዩ ገለ ኢልና ክሳይ ንገብሮም ኢና። ስለ ዝፈተውናዮም ኢና ተቆጢዕና ከምኡ ንብል፣ ደይ ባህልና ኢልና ክሳይ ንገብር። ግን እቲኣ ቋንቋ ስድነት ድዩ ዋላ እዚኦም ከምዚ ስድታት ኢልና ክሳይ ንገብራ ክንቅይራ ክንፍትን ኣለና። እዚ ክብለኩም ከለኹ ኣጆኻ ኣይትስተይ፣ ክትብድሆ ትኽእል ኢኻ፣ ኣለና ብጎንኻ ድሕሪ ኢልካዮ እቲ መንእሰይ ይትስእ እዩ። ኣነ ባኒ ዋጋ ኣለኒ፣ ከም ካልእ መንእሰይ ክኸውን ይኽእል እየ፣ ክበጽሕ ይኽእል እየ። ስእሊ ነርእዮም፣ ክትገብር ትኽእል ኢኻ። ኣብዚ ዓዲ ብዙሕ ኣማራፅታት ኣሎ፣ ተጠቀመሉ። ሓደ ሞያ ክትመሃር ትኽእል ኢኻ፣ ንላዕሊ ደረጃ ረኣይ ኢልና ሞራል ምስ ንህቦ ካብኡ ዝዓቢ ነገር የለን። እሞ ናይ ኩላና ስራሕ እዩ። እዚ ሓደራኹም እብል ማለት እዩ። ኣብ ዝኾነ ገዛ ከም ነቐፌታ ኩላ ግዜ ሰምዕ እንዴ፣ ግን ናይ ኩላህና ስራሕ ስለ ዝኾነ እዚ ኣብ ዝረኸብናዮ ኣጋጣሚ ክንሕግዞም ክንሕብሕቦምን ኣለና። ኣብዚ ፕሮጀክት ብዙሕ ነገር ኢኻ ትመሃር። ከመይ ኢልካ ፕሮጀክት ክትተክል ከም ትኽእል፣ ምስ ደቂ ሰባት ትላለ፣ ካልኣይ ነገር ድማ ሕብረተሰብካ ኣበይ ደረጃን ኣበይ ከም ዝኸይድ ዘሎ ትፈልጥ፣ በቲ ዝከኣለካ መጠን ክትዕርዮን ክትሕግዞን ትኽእል ከዓ ትፍትን ማለት እዩ። ቀንዲ ኣብ ኤርትራን ዲያስፖራ ኣካዳሚ ንዓይ ዘደነቐትኒ ወይ ድማ ዝሰሓበትኒ ክብላ ዝኽእል Nimm das Heft in deine eigene Hand ትብል ኣብ ዶይቸ እታ ትርጉማ፣ እቲ ጽሑፍ ማለት እዩ። ትርጉማ ድማ እቲ ጥራዝ ወይ ድማ መጽሓፍ ናትካስ ኣብ ኢድካ ሕዞ። እቲ መጽሓፍ ወይ ድማ ፕሮግራም ናትካ ኣብ ኢድ ሰብ ካልኦት እንድሕር ኮይኑ፣ ነቲ ፕሮግራም ወይ ድማ ነቲ ንስኻ ትደልዮ ነገር ክትሃርሞ ስለ ዘይትኽእል፣ እቲ ትደልዮ ነገር ባዕልኻ ሓቲትካ ወይ ድማ ባዕልኻ እንድሕሪ ፈቲንካ ኢኻ ክተድምዖን ክትፍትኖን ትኽእል ይብል። ኤሪትሪያን ዲያስፖራ ኣካዳሚ መጀመርታ ግዜ መፅእ እንታይ ይግበር ኣሎ፣ እንታይ ይስራሕ ኣሎ፣ እንታይ ዓይነት ንጥፈታት እዩ፣ ብጣዕሚ ደስ ኢልኒ። መንእሰያተይ ከማን ረኺበ ኣብዚ ናይ ብሓቂ ተሓጒሰ፣ ካብኣቶም ተማሂረ ኣነ ከማነይ። ዓሚ ዝተሳተፉ ነይሮም፣ ሕጂ እውን ሓደሽቲ ተሳተፉ ርኤ፣ ብጣዕሚ ደስ ኢልኒ። ሞራል ገይረ ከማኒ በታ ንእሽተይ ዓቕሚ እንኮላይ ምስኣቶም ኣብ ጎኖም ክኸውን ደስ ይብለኒ። ጽቡቕ ምጅማር እዩ። ናይ ሎማዓንቲ ናይ ንጎ ዝገበርናዮ ንጥፈታት ከመይ ጌርካ ሓደ ፕሮጀክት ትገብር፣ እንታይ ማለት እዩ፣ ናትካ ውፅኢት ካባኻ ናትካ ሪሶርስ ናትካ ዓቕሚ ከማኒ ኣለዎ። ኩሉ ሰብ ኣኪቡ ኸ እንታይ ክገብር ይኽእል፣ ካብቲ መንግስቲ ጥራሕ ተጸባይ ዘይኮነስ ነቲ መንግስቲ ኸ እንታይ ዓይነት ሓሳብ ከብሎ ይኽእል፣ ነቲ ሕብረተሰብ ከኒ ከመይ ገይሩ ናትኡ ዓቕሚ ከላልዮ ይኽእል። ሶ ኦፕን ማይንድ ኩሉ ብሓበር ኮይና ማለት እዩ። እቲ ክሳይ ኣለዎ፣ ፓወር ኣለዎ። ብሓንሳብ ኮይና ኢድ ንኢድ ኮይና እንድሕር ሰሪሕና፣ እቲ ውፅኢቱ ርግፀኛ እዩ ዓቢ ነገር ከም ዝኸውን። ኣብ ኤሪትሪያን ዲያስፖራ ኣካደሚ ከዓ ብዙሕ ነገራት ጌርና ኢና። ኢንቴግራሲዮን ከዓ ንገብር ኢና ማለት እዩ። ኣብ ሱቅ ከዓ ሓደ ኢቨንት ከዓ ጌርና ነርና ምስ ኤርትራውያን ኣብኡ ዘለዉ ማለት እዩ። ምስቲ ዩንገን ኣብኡ ዘለዉ። ኣብ ሰንጋለን ከዓ ሓደ ፕሮጀክት ገይረ ነይረ ምስ ከንቶን ሰንጋለን ከዓ ፍሬዲ ፌስላ። ብዙሓት ቴማታት ኣለና። ዋላ ኣብ ኣራው እውን ሓንቲ ናይ ስፖርት ናይ ኤርትራውያን ዓብዪ ስፖርት ጌርና ኣብቲ መንግስቲ ሓቲትና ቦታ ሂቦምና እቲ ኩሉ። ሕጂ ናይ እዚ ክሎብ ኣለና ማለት እዩ፣ ናይ ደቂ ኤርትራውያን ማለት እዩ። ኣብኡ ከዓ ኤርትራውያንን ስዊዛውያንን ኩላና ማለት እዩ ተሓባባር ማለት እዩ። ኣብ ኤርትራያን ዲያስፖራ ኣካደሚ ከዓ ብዙሓት ኣለዉ። ኣብ ኤርትራያን ዲያስፖራ ኣካደሚ ከይመጻኻ እውን ብዙሕ ነገራት ኣለዉ ዘይትፈልጦ ንስኻ። ሕጂ ኣብዚ ምስ መጻኢኻ ኢኻ፣ "ዋ፣ ኣነ ደኣ ከምዚ ነይረ" ኢኻ ትብል ማለት እዩ። ሽዑ እዋን ከምኡ ኢና ነርና ንሕና፣ "ዋ፣ ኣነ ከምዚ እየ፣ ንምንታይ ድየ ኣነ ዘይመጸኹ፣ ኣብዚ ዘይመጸኹ?" ኢና ንብል ማለት እዩ። ኣብ ርእስኻ ዘሎ፣ ኣብ ኩሉ ሓሳባት ንስኻ ዘሎ፣ ምስቲ ዩገንትሊኽ ኣብዚ ዘለዉ ከዓ ክትለዋወጦ ትኽእል ኢኻ። ምስቶም መንእሰያት ትለዋወጡ ማለት እዩ። ሕጂ ኣብቲ ርእስኻ ዘሎ ከውን ከምዚ ኣብቲ ሓሳብ ኣብ ርእስኻ ዘሎ ልክዕ ሓውኻ እቲ ምሳኻ ዘሎ፣ "ዋ፣ ኣነ እውን ከምኡ ሓስብ ነይረ" ይብል። ሕጂ ንሕና መበገሲ ደሊና ነርና እምበርሲ ኩሉ ኣላና እኳ እዩ። ዘይተማሃረ የለን፣ ኩላትና ተማሂርና ኢና ማለት እዩ። እቲ ቋንቋ እዩ ሽግር ዘለና። ቋንቋ ከዓ ምስ ሕብረተሰብ ከዓ ምስ ተላላኢኻ ኢኻ እቲ ቋንቋ ዝመጸካ ማለት እዩ። ኣብ ኤርትራያን ዲያስፖራ እንተ ዘይመጺኻ ከዓ ምስ ሕብረተሰብ ከመይ ጌርካ ክትላለየ ስዊዛውያን ማለት እዩ። ኣይማነ ሕጂ ኣብ ኤርትራያን ዲያስፖራ ኣካደሚ ብዙሕ ኢኻ ትመሃር ማለት እዩ። ብፍላይ እቲ ገዳስነት ኩልና ኣብ ዘለና ተሳተፍቲ ከዓ ማለት እዩ፣ እቲ ናተይ ንሕጂ ዝምነዮ እንድሕር ኮይኑ፣ ኣብዚኣ ተተማሂርና ከድና ነነብስና ክነማዕብል ጥራይ ዘይኮነ፣ ንናትና ሕብረተሰብ ንክንቅይር፣ ኣብቲ ክንበጽሖ ንኽእል ወይ ክንበጽሖ ንደሊ ደረጃ ንክንበጽሕ ከዓ ተስፋ ይገብር።